እምበኣር ተኸታታሊ ትምህርቲ እዩ ዘለና። ካብ ሎሚ ቀዳማይ ክፋል ዝጅምር፣ ዘይልወጥ ባህሪ ኣቦ ንውሉዱ። ዘይልወጥ ባህሪ ኣቦ ንውሉዱ። ዘይልወጥ ባህሪ እየ ዝብል ዘለኹ። ምናልባት ኣብዚ ኣቦ ዝብል ነገር መጺና ክንርኢ ከለና፣ ብመጽሓፍ ቅዱስ መሰረት ዋላ ዝድግፈና ሰለስተ ኣቦታት ንረክብ ኢና። እቲ ቀዳማይ ኣቦ ሰብ ብሓሳብ እግዚኣብሔር ናብዛ ዓለም እዚኣ ክመጽእ ከሎ፣ ካብ ፍቓድ ሰብኣይን ካብ ፍቓድ ሰበይትን ጥራይ ዘይኮነ፣ እቲ ናይ ሰማይ ኣቦ ምስ ዝፈቅድ ጥራይ እዩ። ውሉድ ውህበት እግዚኣብሔር እዩ ዝብለና። ግና ምስ ተወልደ እቲ ህፃን ኣቦ ኣለዎ። እዚ ኣቦ እዚ ለዋህ ኣቦ እዩ። ለዋህ ኣቦ እዩ። መጽሓፍ ቅዱስ ክዛረብ ከሎ እንታይ ኢሉ? መን ኣሎ ወዱስ ባኒ እንተለመኖስ እምኒ ዝህቦ፣ ዓሳ እንተለመኖ ኸኣ ተመን ዝህቦ? ንስኻትኩም እኳ ክፉኣት ክንስኹም እዩ፣ ንውሉድኩም ጽቡቕ ምሃብ ካብ ፈለጥኩም ኢሉ። ሰማይ ናይ ኣቦና ግና ኣብዚሑ መንፈስ ቅዱስ ዘይህበኩም። እምበኣር ኣቦ ሓላይ እዩ። እዚ ኣቦ እዚ ድሩት ኣቦ እዩ። ዓቕሙ ድሩት እዩ፣ ክእለቱ ድሩት እዩ፣ ኩሉ እንትንኡ ድሩት እዩ። ኣነ ንደቀይ ኣብ ኩሉን ኩሉን ኣይኮነሎም እየ፣ ዓቕመይ ድሩት እዩ። እቲ ካልኣይ ኣቦ ኸኣ ዘለዓለማውን ጻድቕን ዝነበረን ዘሎን ዝመጽእን ማንም ክመዓራረዮ ክመሳሰሎ ዘይክእል መለኮታዊ ስልጣን ዘለዎ ውሉዱ ጥራይ ድማ ኣቦ ኢሎም ዝጽውዕዎ። ንኻልኦት ዘርዕድ ኣምላኽ ክኸውን ከሎ፣ ዘፍርህ ኣምላኽ ክኸውን ከሎ፣ ንዓይን ንዓኻትኩምን ንውሉዱ ግና ኣቦ እዩ፣ ኣቦኹም እዩ። ዮሃንስ ኣብ መልእኽቱ ከምዚ ኢሉ፣ ምዕራፍ 1፣ ኣብ ቀዳማይ መልእኽቲ ዮሃንስ ምዕራፍ 3 ጥቕሲ 1፣ ራእዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና። ከምኡ ኢና ድማ። ከምቲ ኣቦ ዝበለካ ከምኡ ኢኻ። ኣሜን። እግዚኣብሔር ዝተመስገነ ይኹን። እዚ ኣቦ እዚ ሕልፍ ዝበለ ካብቲ ስጋዊ ኣቦ ድሩት ኣይኮነን። ድሩት ኣይኮነን። ሰማያዊ ኣቦ፣ እቲ መለኮታዊ ዘለዎ ሓይሊ ኣቦ ድሩት ኣይኮነን እየ ዝብል ዘለኹ። ዓቕሙ ድሩት ኣይኮነን። ክእለቱ ድሩት ኣይኮነን። ንሱ ዘለዎ ስፍራ ድሩት ኣይኮነን። ኣብ ዘለኻዮ ንሱ ኣሎ። ኣነ ንደቀይ ኣብቲ ዘለኽዎ ኣብኡ እንተሃልዮም ጥራይ እዮም ኣቦኦም ዝረኽቡ። መንፈሳዊ ኣቦይ ግን ኣብ ዘለኻዮ ንሱ ኣሎ። ኣይትጨነቕ። ብኢደይ ሒዙ ዘይወሰደኒ ትበል። ከሊልካ ዝነብር፣ ኣብ ኩሉ ስፍራ ዝነብር፣ ኩሉ ከኣሊ፣ ኩሉ ዝኽእል፣ ኩሉ ዝመልኽ፣ በዓል ስልጣን ዘለኣለማዊ ዝኾነ ኣቦ ኣለና። ኣሜን። ብዛዕባ እዚ ኣቦ ኣስፊሕና ክንመሃር ኢና። እቲ ሳልሳይ ኣቦ መጽሓፍ ቅዱስ ክዛረብ ከሎ ኸኣ፣ ኣነ ንስኻትኩምን ኣሕዋት ክንስና፣ መጽሓፍ ቅዱስ ከኣ ኣኣብ ነንሕድሕድና መንፈሳውያን ኣቦታትኩም ዝብል ኣቐሚጥልና ኣሎ። ይብዝሕልና እስከ በሉ። መንፈሳውያን ኣቦታት ይብዝሕልና በሉ። መንፈሳውያን ኣቦታት ይባረኹልና በሉ። ተባሪኾም መታን ክንባረኽ፣ በዚሖም መታን ክንሰፍሕ። ኣሜን። ምኽንያቱ ነፍሲ ወከፍ መንፈሳዊ ዕብየት ዝገብር ብመንፈሳዊ ኣቦ ስለ ዝዓበየ። ንዓና መንፈሳዊ ኣቦታት የዕብዮም ኣብዚ ደረጃ እዚ ከብጽሑና፣ ንሕና ኸኣ ንብዙሓት ኣባጊዕ መንፈሳዊ ነገር እንዳመገብና ናብቲ ርእሲ ዝኾነ ክርስቶስ ንምብጻሕ ዝተዋሃብና ሰብ ሕድሪ ኢና። ግና እንታይ ኢና? ኣሕዋት ኢና። ብመንፈሳዊ ነገር ዝተወለድና ኣሕዋት ኢና። እግዚኣብሔር ዝተመስገነ ይኹን። እምበኣር ብዛዕባ እቲ መለኮታዊ ዝኾነ እግዚኣብሔር ኣቦ ክንዛረብ ኣርባዕተ ነጥቢ ክንመሃር ኢና። ሎማዓንቲ እታ ቀዳመይቲ ክፋል ክንመሃራ ኢና። ቀዳማይ ኣቦ ፍቕሪ እዩ። እዚ ኣቦ እዚ ንውሉዱ ኩሉ ግዜ ፍቕሪ እዩ። ትፈልጡ ዲኹም? እዚ ኣቦ እዚ ንውሉዱ ኩሉ ግዜ ዘይድረት፣ ዓቐን ዘይብሉ፣ ብዘይ ኣድልዎ ንውሉዱ ፍቕሪ እዩ። ካልኣይ፣ ኣቦ መጋቢ ወይ ከዓ ዓንጋሊ። እዚ ኣቦ እዚ መጋቢ ወይ ከዓ ዓንጋሊ። ኣብቲ ሳልሳይ፣ ኣቦ ቀጻዕን ምሕረተኛን እዩ። ኣቦ ይቐጽዕ እዩ፣ ይምሕር እዩ ኸዓ። ሳልሳይ፣ ኣቦ፣ ራብዓይ፣ ኣቦ ሓላዊ። ሓላዊ። ኣብቲ ቀዳማይ ምዕራፍ ሎማዓንቲ ክንመሃር፣ ኣቦ ፍቕሪ እዩ። ኣርእስቲ ሃብዎ፣ ኣቦ ፍቕሪ እዩ። መጽሓፍ ቅዱስ ከም መበገሲ ርኢናዮ ነይርና። ኣብ መልእኽቱ ዮሃንስ ምዕራፍ 3 ክዛረብ ከሎ፣ ቀዳማይ መልእኽቱ፣ ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና፣ ከምኡ ድማ ኢና። ንሕና ንኣምላኽ ኣቦ ኢና ንብሎ። ገለ ሰባት ኣቦ ኣይብልዎን እዮም። ምኽንያቱ ኣቦ ዘብል መንፈስ ውሉድነት ኣይተቐበሉን፣ ዓቕሚ የብሎምን። ዘፍርህ ዘርዕድ እዩ ንዓታቶም፣ ዘንቀጥቅጥ እዩ ንዓታቶም። ንዓይ ንዓኻትኩምን ግና ተተርኢስና እንድቅስ ኣቦና እዩ እስከ በሉ። ዘፍርህ ኣምላኽ ኣይኮነን። ንዓታቶም ከም ሓዊ ዝባላዕ ኣምላኽ እዩ። ንዓይ ንዓኻትኩምን ግና ሓቒፍና ዝድቅስ ኣምላኽ እዩ። ስለዚ ኣነ ንስኻትኩምን ብኣቦን ብውሉድን ክንፋለጥ ከለና፣ ንሳቶም ግና ከም ህዝብን ከም ኣምላኽን እዮም ዝፋለጡ። ውሉድ ኮይነ ብምፍላጠይ ባህ ይብለኒ እስከ በሉ። ብጣዕሚ ዘገርም። እግዚኣብሔር ዝተመስገነ ይኹን። እምበኣር ኣብዚ ፍቕሪ ክንብል ከለና ኣብ ምድሪ ብዙሕ ዓይነታት ፍቕሪ ኣሎ። ገለ ካብኡ ክንዛረብ። ሰብኣይ ወይ ሰበይቲ ናብ ፍቕሪ ክበጽሑ ከለዉ፣ ናብ ሓዳር ክበጽሑ ከለዉ፣ ዝምድና ክገብሩ ከለዉ፣ ኣድልዎ ገይሮም እዮም ዝኣትዉ። መምዮም እዮም ዝኣትዉ። ጠሚቶም እዮም ዝኣትዉ። ውረድ ደይብ ኩሉ ነገር ርእዮም እዮም ዝኣትዉ። ኣዋጽኣኒ ድዩ? ተዋጽኣኒ ድዩ? ኣብ ገለ ስወረ ርብሕቲ ድያ? ኣይኮነትን። ተንብረኒ ድያ? ዋላ ከመይ እያ? ዕድመ ኩሉ እንዳበሉ ውረድ ደይብ እንዳገበሩ ይመርጹ። ይገርመኩም ምሽ? እዚ ብኣድልዎ ዝግበር ፍቕሪ እዩ። ኣብታ ካልኣይቲ ፍቕሪ ኸኣ ኣብ ሕብረተሰብና ተሃሊካ ይቐርቡኻ። ሃፍታም መቸም ኩሉ እዩ ዝፈትዎ። ብፍላይ እዚ ምድርና ናይ ሃፍታምን ድኻን ውረድ ደይብ ስለ ዘለዎ። ስለዚ ኣብ ሕብረተሰብና ፍቕሪ እውን ብኣድልዎ እያ። ብኣድልዎ እያ። እታ ፍቕሪ ምቅርራብና ኣብ ቤተሰብ ይኹን፣ ኣብ ኣዝማድ ይኹን፣ ኣብ ኣሕዋት ይኹን፣ ምስ ዓበና እንገብሮ ነገር ምርኻብ ኩሉ ኣድልዎ ዘለዎ እዩ። ኣብታ ሳልሰይቲ ኸኣ ፍቕሪ ገንዘብ። ፍቕሪ ገንዘብ ብዙሕ ኣድልዎ ይገብር። እምበኣር እቲ ኣነ ንስኻትኩምን እንዛረቦ ኣምላኽ ብምርኣይ፣ ብምድህሳስ፣ ብዘይ ኣድልዎ፣ ዓቕምኻ ዜሮ፣ ትሕቲ ዜሮ፣ ቅድስናኻ ሓጥእ፣ ዝተባላሸኻ ሰብ ከለኹ፣ ከለኹም፣ ኣምላኽ ብወዱ፣ በቲ ሓደ ወዱ ክርስቶስ ኣፍቀረና። ሮሜ 5 ክዛረብ ከሎ እንታይ ኢሉ? ገና ጸላእቱ ከለኹም በቲ ሓደ ወዱ ክርስቶስ ኣፍቀረኩም። እምበኣር ፍቕሪ ኣምላኽን ፍቕሪ ሰብን ፍልልይ ኣለዋ። ኣምላኽ ገለ ዘይብለይ ዘፍቅር ኣምላኽ ክኸውን ከሎ፣ ሰብ ግና ገለ ነገር ምስ ዝርእየለይ ከፍቅረኒ ዝደሊ። ፍቕሪ ኣምላኽ እየ ክዛረበላ ደልየ ዘለኹ። ኣሜን። ገለ የብልኩምን፣ ሰብ ርሒቑኩም፣ እቲ ዘይርሕቕ ኣብ ጥራይኩም ምስ ሓጢኣትኩም ዝኣከበኩም ኣቦ ኣለኩም። ኣሜን። ኣሜን። ብዙሓት ከኣ ናይ ኣቦ ዝኽትምና ርኢና ዝዓበና ክንኸውን ንኽእል ኢና። ሓደ ካብኦም ኣነ እየ። ወዲ 8 ዓመት ከለኹ ኣቦይ ዝብሎ ብህይወት ዝተፈለየኒ። ኣብ ህይወተይ ምናልባት ዘኽቲመ ዝዓበኹ ነይሩ ክመስል ይኽእል። እቲ ኣብዚ ኮይነ ዝፈልጦ ዘለኣለማዊ ዝኾነ ሕጂ ኣቦይ ኢለ ዝጽውዖ ኣምላኽ ግና ሕብሒቡን ሓንኪሩን ኣብዚ ብጺሕኒ። ኣቦ ኮይኑኒ። ናይ ስጋ ኣቦኹም ተደይብልኩም፣ እቲ መንፈሳዊ ኣቦ ግና ጸግዒ ነይሩኩም እዩ። በቦ ይኹን በደ። ኣሜን ዶ? እግዚኣብሔር ዝተመስገነ ይኹን። እምበኣር እዚ ፍሉይ እዩ። ኣብኡ ክዛረብ ከሎ ኣብ ሮሜ ከምዚ ይብል፣ ጥቕሲ 7፣ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። እዛ ቃል እዚኣ ኣየነይቲ ቃል እያ እንድሕር ኢልኩምኒ፣ ፍቕሪ ሰብ እስከ በሉ። ሰብ ብኣድልዎ እዩ ምሽ ኢለኩም። ሕጂ እዚ እንታይ ይብል ኣሎ? ምናልባሽ ክርከብ ይኽእል። ስለ ፈታዊቱ፣ ስለ ውሉዱ፣ ስለ ገለ ረብሓ ኢሉ ህይወቱ ከሕልፍ ዝኽእል ምናልባሽ እዩ። ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንዓና በዚ እዩ የርኢ ኣሎ። እምበኣር ፍቕሪ ኣምላኽ ገና ሓጥኣን ከለና ብወዱ እንታይ ገይርና እዩ? ኣፍቂርና። ጸላእቱ ከለና ምስ ክርስቶስ ብሞት ወዱ ተዓረቕና። ምትዕራቕ ዝገበረ እምበኣር ኣምላኽ ብፍቕሪ ወዱ የሱስ ክርስቶስ እዩ። ስለዚ ኣቦ ፍቕሪ እዩ። ኣሜን ዶ? ኣቦ እንታይ እዩ? ፍቕሪ እዩ። ፍቕሪ ክርስቶስ ንማሕበሩ እሞ ከመይ ኮይኑ? ምኽንያቱ ዮሃንስ ምዕራፍ 3:16 ኩላህና ከም ንፈልጦ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለማዊ ህይወት መታን ክረክብ ኢሉስ ንወዱ በጃ ዓለም እንታይ ገበሮ? ሃቦ፣ ወፈዮ። ፍቕሪ ኣምላኽ በዚ ክግለጽ ከሎ፣ ክርስቶስ ከኣ ብምእዛዝ ኣምላኽነቱ ሓዲጉ ባርያ መሲሉ ንብዙሓት ንዓይን ንዓኻትኩምን ኣሕዋት ገይሩ ናብ መንግስቲ ኣምላኽ ናብ ኣቦ መታን ከቕርበና ተኣዚዙ መጺኡ። እንታይ ገይሩ? ምእዛዙ ጥራይ ድዩ ፈጺሙ? እንታይ ገይሩ? እዚ ጥራይ ኣይኮነን። ኤፌሶን ምዕራፍ 5 ክንከይድ ከለና፣ ምዕራፍ 5 ካብ 25 ስጋብ 27፣ ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ኣሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ፣ ርስሓት ወይ ዕጣር ወይ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ፣ ንዕኡ ምእንቲ ከቑማ ኢሉ ርእሱ በጃ ሃበ። እምበኣር፣ ክርስቶስ ንማሕበሩ ገለ መንቅብ፣ ገለ ርስሓት፣ ገለ ዕጣር፣ ገለ ኣበር ዘይብላ ጽብቕትን ውቅብትን ገይሩ እንታይ ገይርዋ እዩ? ደኪንዋ። እግዚኣብሔር ዝተመስገነ ይኹን። እዚ ምስ ገበረ ክርስቶስ ትም ኢሉ፣ ኣቦ እቲ ወዱ ዝገበሮ ኩሉ እንታይ ይብለና መጽሓፍ ቅዱስ? ሰሚርዎ ነበረ ይብለና። ስለ ዝሰመሮ ኣምላኽ እቲ ውህበታቱ ኩሉ ኣብ ክርስቶስ ዝነበረ ጸጋ ኣብታ ማሕበር እንታይ ገበሮ? ኣፍሰሶ። እምበኣር ኣቦ እቲ ንወዱ ዝሃቦ ጸጋ ወዱ ምስ ከደ ኣይሰሓቦን። ናይ ፍቕሪ ኣቦ ስለ ዝኾነ፣ እታ ማሕበር ብወዱ ዝተዓደገት ብምዃና፣ እቲ ውህበት ናይ ኣቦ፣ እቲ ሃብቲ ናይ ኣቦ ንመን ተዋሂቡ? ነታ ማሕበር። እታ ማሕበር ክትጥቀመሉ፣ እታ ማሕበር ክትዓየሉ፣ እታ ማሕበር ክትማሙቐሉ፣ ከይትቖርር፣ ኣቦ ስኢና ከይትዝኽትም፣ ንሱ ከኣ ንኹሉ ኮይኑ፣ ከም ኣቦ ኮይኑ እንታይ ገይርዋ? ከሊልዋ። መሃለይ መሃለይ ክዛረብ ከሎ እምበኣር፣ ምዕራፍ 2 ጥቕሲ 4 እንድሕር ኬድና፣ ኣብ ምዕራፍ 6 ከኣ ሓደ ዓይነት፣ ጸጋመይቱ የተርእሰኒ፣ የማነይቱ ከኣ እንታይ ይገብረኒ? ይሓቕፈኒ። እዚ ቃል እዚ ክዛረብ ከሎ ኣብ መንጎ ኣቦን ማሕበሩን ይዛረብ። ኣቦ ንማሕበሩ ጸጋመይቲ ማለት ምሕረቱ፣ ፍቕሩ፣ ደሙ ከንጽፈላ ከሎ ነታ ማሕበር፣ የማነይቲ ገይሩ ከኣ ይሓቕፈኒ ማለት ከኣ ከይትቖርር ብጸጋታት ብሃብቲ ገይሩ እንታይ ገይርዋ እዩ? ሸፊንዋ፣ ከዲንዋ እዩ። ስለዚ ኣነ ንስኻትኩምን እንታይ ዝጎደለና ሰባት ዲና? ገለስ ከበሉ። ኣቦይ ሃብታም እዩ። እታ ኣነ ዝጽውዖ ኣቦይ ኢለሲ እሱ ሃብታም እዩ። ሃብታም እዩ። ከይደኪ ክርስቶስ ንድኽነት ወሲድዎ እዩ። ኣብ ጸልማት ከይነብር ክርስቶስ ንጸልማት ቀንጢጥዎ እዩ። ጸልማት እንታይ ኣይገበሮን? ኣይሓዞን። ኣይሓዞን። ስለዚ ኣቦ እዚ ጥራይ ገይሩ ድዩ ብወዱ ዓጊቡ ትም ኢሉ? ኩሉ ካብ ሃበና እስከ በሉ። ዋ፣ ኣይጎደለኩምን? ኣይጎደለናን እስከ በሉ። ብልክዕ እዩ። በእምሮይን በዒንተይን በዒንትኹምን በእምሮኹምን ክንሪኦ ከለና ብዙሕ ጎዲልና እዩ ኣብ ናብራና። ኣብ ዕዮና ብዙሕ ጎዲልና እዩ። መንፈሳዊ ኣዒንትና ተትኽፈት ነይሩ ግን ኣይጎደለናን። ስለምንታይ እዩ እንድሕር ኢልና፣ መንፈሳዊ ኣዒንትና እቲ ቅራፍ ከምቲ ንጳውሎስ ዝወደቐ ክወድቕ ይግብኦ። ኣብ ሕግኻ ተኣምራት ክርእስ መንፈሳዊ ኣዒንተይ ክፈቶ ኢሉ ዳዊት። ዕውር ድዩ? ምግላጽ ይደሊ፣ ምኽፋት ደሊ። ስለዚ ጳውሎስ ተሪእናዮ ነይርዎ ድዩ? ገለ ዘይብልናሲ ንብዙሓት ነጸጉ። ነጸጉ ማለት እኳ ኩሉ ንኾነሎ። ካበይ ኣምጺኡ? እቲ ኩሉን ኣብ ኩሉን ዝርከብ ኣቦ ምስኡ ነይሩ። ንዝበሎ ነገር ክገብር ዝኽእል ዓቕሚ ነይርዎ። ኣሜን። ኣሜን። ዓቕሚ ነይርዎ። መን? እዚ ናይ ኣምላኽ ሰብ። ስለዚ ናይ ኣቦይ ሃብቲ ወራሲ ኮይነ ኣብ ምድሪ ክነብር ሓደ ነገር የድልየኒ፣ ሓሳብ ኣምላኽ ምሓዝ። ሓሳብ ኣምላኽ ምሓዝ። እዚ ብዛዕባ ይምግብ ዝብል ብዛዕባ በረኸት ብሰፊሕ ስለ ንርእዮ ናብኡ ይኣትን እየ። ምኽንያቱ ተመሊስና ኩሉ ክንፍትሾ ኢና። ሃብታማት ኢና። ዝደኸና እንመስል ዝገብረና ዘሎ ብናብራናን ብማሕበር ደረጃን ግና ፈቲሽና ክንርኢ ኢና። ስለዚ ኩላህና እስከ ክንርኢ ኢና ኣብ ሮሜ 8። ሮሜ 8 ካብ 35 ስጋብ 39 ዘሎ። ካብታ ፍቕሪ ክርስቶስ ዝፈልየና መን እዩ? ከመይዮ ምእንታኻ ሙሉእ መዓልቲ ንቕተል ኣለና፣ ከም ኣባጊዕ ማሕረድ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሃት ዶ ወይስ ሴፍ? ሞት ኮነ ወይ ህይወት፣ መልኣኽቲ ኮነ ወይስ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጐይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። እምበኣር ረኣዩ፣ ኣምላኽ ኣብ ኩሉ ኣሎ ኢለኩም ምሽ? ክርስትያን ጳውሎስ ኣነ ንስኻትኩምን ንሓልፎ መስገደል፣ ንሓልፎ መከራ፣ ንሓልፎ ሕሰም፣ ጥሜት፣ መውቃዕቲ፣ መግረፍቲ ክበዝሓና ከሎ ኣምላኽ ምሳና ከም ዘየለ ጌርና እንወስድ ብዙሓት ክርስትያን ኢና። ብዙሓት ክርስትያን ኢና። ኣታ ኣምላኽ ንምንታይ ርሒቕካኒ? ንምንታይ እዚ መከራ እዚ መጺኒ? ኢና ንብል። እቶም ናይ ኣምላኽ ሰባት ግን ኣብ ግብሪ ሃዋርያት ምዕራፍ 16 ጳውሎስን ሲላስን መከራ ምስ መጾም ስለ ወንጌል ክሰብኩ ክብሉ፣ ከምዚ ናተይን ናትኩምን ኣብ ገዛና ተዓጺና ንበዝሖ ዘይኮነ፣ ስለ ወንጌል መከራ ምስ በዝሖም፣ ምስ ኣሰርዎም፣ ብመቑሕ፣ ብሰንሰለት ዘሳቒ ደም ዝዛሪ ኣብ ህይወቶም ምስ ገንፈለ፣ ብምስጋና ጥራይ። ዋው! ብምስጋና ጥራይ ይበሃል። እልል ይበሃል። እወ ይበሃል እስከ በሉ። ኣብ ስፍራ ኣምላኽ እወ ይበሃል። እዞም ሰባት እዚኣቶም ሰብ እዮም። ከማይ ከማኻትኩምን ስጋ ዝለበሱ እዮም። እቲ ምስጢር ግና ኩሉ ግዜ ኣብ ህልውና ኣምላኽ እዮም ዝነብሩ። ብመውቃዕትና፣ ብማእሰርትና፣ ብመከራና የሱስ ጥራይ ይኽበር። ካብታ ፍቕሪ ክርስቶስ ግና ዝፈልየና የለን። የለን። መከራ ይምጻእ፣ ስደት ይምጻእ፣ ሕሰም ይምጻእ፣ ጥሜት ይምጻእ፣ መውቃዕቲ ይምጻእ፣ ወላ ሞት፣ ካብታ ፍቕሪ ክርስቶስ ዝፈልየና የለን። እምበር መከራኦምን መከራኦም እንተርኢናዮ ኣምላኽ ዝሓደጎም እዩ ዝመስል። ሎሚ ሓወይ ሓፍተይ፣ ብዝተፈላለየ ኩነታት ትሓልፍ ዘለኻ ሓወይ ሓፍተይ፣ ንሱ ኣቦ እዩ። ኣብ ኩሉ ስፍራ ዝርከብ ኣቦ እዩ። ትሓልፎ ዘለኻ፣ ትሓልፍዮ ዘለኺ ይፈልጥ፣ ይፈልጥ። ኩሉ ዝፈልጥ፣ ኩሉ ዝኽእል፣ ኩሉ ከም ትኽእል፣ ነቲ ዝመደብካዮ ኸኣ ዝኽልክለካ ከም ዘየልቦ ኣርጊጸ ይፈልጥ ኣለኹ። እዮብ ዝብሎ ዘሎ 42 ጥቕሲ 2 መዓስ እንድሕር ኢልና ኣዒንቱ ምስ ተኸፍተ። እምበር መጀመርታሲ ከጉረምርም ጀሚሩ እዩ። ህዝቢ ኣምላኽ፣ ኣነ ንስኻትኩም ንኣዒንትና እንተተኸፊቱ፣ እዚ ዝሓልፎ ዘለኹ በረኸተይ እዩ ምበልኩ ነይረ። ኣሜን። እግዚኣብሔር ተመስገን ይኹን። ምኽንያቱ ክርስቶስ ንብዙሓት ንዓይ ንዓኻትኩምን ብሞቱ እንታይ ገይሩ? ብዙሓት ኣሕዋት ገይሩ እስከ በሉ። ኣሜን። ስለዚ ኣብዚ መከራ እዚ ዝሓልፍ ዝነበረ ሓደ ናይ ኣምላኽ ሰብ ነይሩ። እዚ ናይ ኣምላኽ ሰብ እዚ ንጉስ እዩ። ኩሉ ዝመልኣሉ፣ ኩሉ ዘለዎ፣ ዝፋኑ ዘይትነቕነቕ ዝፋን ናይ ምድሪ እያ ትመስል። ንጉስ ዳዊት፣ ንጉስ ዳዊት ካብቶም ኣብ ቅድሚኡ ዝነበሩ ነገስታት እንድሕር ርኢና፣ ኣብ ምድሪ እስራኤል እቲ ዝኸበረ ንጉስ ኢልና ኢና ንጽውዖ። ከም ንጉስ ዳዊት ገይሩ ዝኸበረ ቅድሚኡ ነገስታት ኣይነበሩን። ብድሕሪኡ ውሉዱ ሰሎሞን ጽቡቕ ዝኾነ ካብ ናይ ኣቦኡ ንግስነት ረኺቡ እዩ። ካብቶም ቅድሚኡ ዝነበሩ በዓል ሙሴ ግና ዝበለጸ ንግስነት ዝሓዘ መን እዩ? ዳዊት። ዳዊት ኣብ ጽቡቕ ንግስነት ምስ ተቐመጠ፣ ካብ ኩሉ ኲናት ምስ ኣዕረፎ፣ ካብ ኩሉ ተጸላእቱ ምስ ኣዕረፎ፣ ካብ ሳኦል እውን ምስ ኣዕረፎ፣ ናብ ቤት ንግስነት ምስ ኣምጽኦ፣ ዳዊት ሓደ ነገር ኣጋጢምዎ፣ ከጋጥም ኢሉ ዘይሓሰቦ፣ ዘይትጽበዮ፣ ካብ ዘይትጽበዮ ሰብ መከራ ክመጸካ ከሎ ዘሸግር እዩ። ኣይቅበሎን እያ። ዘሸግር እዩ። ዝኸብደና ከም ሰብ መጠን ንሱ እዩ። እቲ ዝኸበደ ሽግር ወዱ ተሲእዎ። ምዕራፍ 15 ቀዳማይ ሳሙኤል ንኺድ። ኣቢሰሎም ነቦኡ ክግምጥል ሓሳብ ኣብ ልቡ ይእልም ነይሩ። እዚ ሓሳብ እዚ ዳሕራይ ክንሪኦ ኢና። ስለምንታይ እዩ እንድሕር ኢልና ንዳዊት ኣቦ ይቐጽዕ ዶ ተባሂልና? እዚ ዝመጾ ዘሎ መቕጻዕቲ እግዚኣብሔር እዩ። ክንሪኦ ኢና። ግን ኣብቲ ሓሳብ ንምጻእ። ዳዊት ስለምንታይ ይመጾ ኣሎ ኣይፈለጠን። ኣቢሰሎም ልቡ ምስ ኣኽፈአ፣ ደቂ እስራኤል ፍርዲ ደልዮም ናብ ኣቦኦም ክመጹ ከለዉ፣ ኣብታ ቀራና መገዲ ኣብ ደገ ይጸንሖም። ዘሙይ ናበይ ደሊኻ እብል። ወዲ ንጉስ፣ ናብ ንጉስ ዳዊት እምበር ነገር ኣለኒ ምስ እዮብ። ምስ እዮብ ነገር ኣለካ? እወ። ክላእ ኣቦይ እሞ እንታይ ፍትሒ ከውጽኣልካ? ኣነ ነይረ ተትኸውን ግን ንዓኻ ፍትሒ መሰውጻኽልካ ኢልዎ። ንዘሙ እዩ ከምኡ ዝብል ዘሎ። እዋእ፣ ብሓቂ ንስኻ ተትኸውንሲ ንዓይ ፍትሕ መሰውጻኻለይ ኢሉ ዘሙ ይሕልፍ ምስ በለ ኸኣ በዓል ነገሩ እዮብ መጺኡ። እዮብ ናበይ ደሊኻ ኢልዎ። ምስ ዘሙይ ዝበሃል ነገር ኣለኒ ኢልዎ። ስለዚ ናብ ኣቦኻ ይኸይድ ኣለኹ ፍትሒ ደልየ። ኣይ እዮብ ሓወይ፣ ኣቦይሲ ፍትሒ ይውጻልካን እዩ። ኣነ ነይረ ተትኸውን ግን ንዓኻ ፍትሒ መውጻኹልካ ነይረ ኢልዎ። ልቢ ደቂ እስራኤል ከምዚ እንዳገበረ እንታይ ይብለና? ሰረቐ። ንመን ፍትሒ ከውፅእ? ክልቲኦም ሰብ ነገር መፅዎ ኣለዉ። ንክልቲኦም በበይኖም ክረኽቦም ከሎ፣ ኣነስ ንዓኻ ፍትሒ መውፃኹልካ ቅኑዕ ኣለኻ ኢልዎ። ነቲ ሓደ ከዓ በይኑ ርኽብ ኣቢሉ፣ ቅኑዕ ኣለኻ፣ ንዓኻ ፍትሒ መውፃኹልካ ኢልዎ። ንመኖም እዩ ፅባሕ ንግሆ ፍትሒ ክህብ? ልቢ ደቂ እስራኤል ከምዚ ገይሩ ምስ ሰረቐ፣ 50 ሰባት ከዓ እንታይ ገበረ? ሰዓብቲ ገበረ። እዞም 50 ሰባት ኣብ ናይ ዳዊት ጽልዋ ዘለዎም ኣገልገልቲ እዮም። ኖርማል ኣይኮኑን። ኣቢሰሎም ነዚ ነገር እዚ ምስ ሓሰበ፣ ኩሉ መገዲ መሰ ኣዳለወ። መሰብኡ ተባኢሱ ከሎ ናበይ ሃዲሙ ነበረ ይብለና? ናብ ኬብሮን። ከምዚ ኢልዎ፣ ኣቦኡ ኸዓ መጀመርታ ንግስነት ዝነገሳ ኬብሮን እያ፣ 7 ዓመት። ኣቦይ ዳዊት፣ መብጽዓ ተማባጺዐ ነይረ። እንተመሊስካኒ ከምዚ ክገብረልካ ኢለ መብጽዓ ኣትየ፣ መብጽዓይ ክፍጽም ክኸይድ ኢልዎ። ግሩህ ንጉስ ዳዊት ከኣ፣ ወደይ፣ ንዓ ኺድ ኢልዎ። ከይዱ ነዞም 50 ሰዓብቱ ወሰንቲ ሰባት ኣብ ዘሎ ምድሪ ናይ እስራኤል ናይ እዝኒ ሰባት ገይሩ። መለኸት ምስ ሰማዕኹም፣ ኣቢሰሎም ኣብ እስራኤል ነጊሱ ኢልኩም ደምድሙ፣ ኣውጁ፣ ኣውክዑ ኢልዎ። ከይዶም ክስውእ ዝበለሲ ንግስነት ፈጺሙ ባዕሉ፣ ባዕሉ ኣብ ልዕሊ መን ተሲኡ? ኣብ ልዕሊ ኣቦ። ምስ ተስአ፣ ወረኛ መጺኻ ይብለና። ጠፋእኻ ዳዊት፣ ጠፋእኻ ንጉስ ዳዊት፣ ጠፋእኻ። ኣቢሰሎም ወድኻ ጨካን ምዃኑ ኸዓ ፈልጥዎ እዮም። ኣቢሰሎም ጨካን ዝነበረ ኣብቲ ቤት እቲ ብጣዕሚ ጨካን እዩ። ኣብ ልዕሊ ኣሕዋቱ ዝትስእ ብጭካነ እዩ። ጠፋእኻ። ኣቦ ይንሕፍ፣ ውሉድ ኣይንሕፍ፣ ኣሕዋት ኣይንሕፍ። በርከ ንውፃእ ብዘለዋ ዳዊት እግሩ ብዘውፀቶ መገዲ ከይዱ ሃዲሙ። ሕጂ ረኣይዎ፣ እዚ ንጉስ እዩ፣ ኩሉ ዝመልኣሉ እዩ፣ ኣብ ጽቡቕ ዝፋን ቤት ዝነብር ዘሎ እዩ፣ ጥዑም ጨማ ዝበልዕ ዘሎ እዩ፣ ዝፋን መንግስቲ ክዳን ዝኽደን እዩ። ኣኽሊል ዝገብር ናይ ንጉስ እዩ። ኩሉ የለን እዚ እስከ በሉ። ብሓንሳብ ዳዊት ገይርዋ ዝጸንሐ ክዳን ብጃማ ናይ ቤት እየ ዝብላ ኣነ። ኣብቲ ጽሑፍ ክንርኢ ከለና ዝተዳለወ ሰብኣይ ኣይኮነን ነይሩ። ምኽንያቱ ሓደ ንጉስ ኣኽሊሉ ካብኡ ገይሩ ኣብቲ ናቱ መንበር ተቐሚጡ እንድሕር ነይሩ ኮይኑ ጫምኡ ገይሩ ኣሎ ማለት እዩ። መጽሓፍ ቅዱስ ክዛረበና ከሎ ዳዊት ብዘይ ጫማ እዩ ዝሃድም ዘሎ። ስለዚ ብጃማ ናይ ገዛ ገይሩ ከሎ ሃንደበት ኣቢሰሎም ምስ ሰራዊቱ ወድቆ ኣሎ። ዳዊት እንታይ ገይሩ? ጠፋእና እዩ። ብዘለዋ በተግ ኢሉ ወፂኡ። ቁሩብ ስዒቦሞ። ዳዊት ቀጺሉ፣ ቀጺሉ ከይዱ። ጻዶቅ ካህን ዝበሃል ነይሩ። ታቦት እግዚኣብሔር ኣልዒሉ ስዒብዎ። ነዚ ናይ ኣምላኽ ሰብ ስዒብዎ። ነዚ ንጉስ ስዒብዎ። ንጉስ ከምዚ ኢሉ፣ "ጻዶቅ፣ እንታይ ትገብር ኣለኻ? ታቦት እግዚኣብሔር ናብ ቦትኡ ምለሶ። ኣገልገልቲ ንስኻን ከኣ የሕዋትካን ከኣ ተመለሱ ለዋውያን። ተመለሱ። ተመለሱ፣ ኣነ ተተሰደድኩ፣ ዝፋን ኣምላኽ፣ ታቦት ኣምላኽ ናብ ስደት ኣይወፅእን" እዩ እዚ ናይ ኣምላኽ ሰብ። ዋው! ዋው! ዳዊት ወፂኡ፣ ንመከራ ወፂኡ፣ ንሕሰም ወፂኡ። እግዚኣብሔር ይባርክ። ዳዊት ወፂኡ፣ ንመከራ ወፂኡ፣ ንሕሰም ወፂኡ፣ ንስደት ወፂኡ፣ ንጥሜት ወፂኡ፣ ንጽምኢ ወጺኡ። ኣብዚ ግዜ እዚ ኣምላኽ ኣቦ፣ እቲ ኣቦ እዩ ዝብሎ ኣምላኹ ኣሎ ዶ ምስ ዳዊት? ኣሎ ዶ ምስ ዳዊት? ንግስ ክንሱ ብጥራይ እግሩ ዘሳድዶ ስደት እናመጸ ኣሎ ዶ ምስ ዳዊት እግዚኣብሔር ኣቦ? እወ። ክቐጽዓካ እንተደለየ ንግዚኡ እንተሓደገካ፣ ዝፋን ኣኽናፉ ግና ኣብ ትሕቲ ማሕደርካ እዩ ዝነብር ኩሉ ግዜ። ኣሎ። ኣምላኽ ካብ ዳዊት ኣይረሓቐን። ክቐጽዖ እኳ እንተደለየ ግን ኣቦይ፣ ኣቦ እንታይ ኢለኩም? ፍቕሪ። ኣቦይ። ከምዚ ይብል መጽሓፍ ቅዱስ፣ ዳዊት ዝተዛረባ ቃል ክመጽእ። 1 ሳሙኤል፣ 2 ሳሙኤል 15 ካብ 25 ስጋብ 26። ንጉስ ከኣ ንጻዶቅ፣ ንታቦት ኣምላኽ ናብ ከተማ ምለሶ። ኣብ ቅድሚ እግዚኣብሔር ሞገስ እንተ ደኣ ረኺበስ፣ ክመልሰኒ እዩ፣ ንዕኡን ንማሕደሩን ድማ ከርእየኒ እዩ። ሞገስ እንተ ደኣ ረኺበ፣ ሃሌሉያ። ኣብ ቅድሚ እግዚኣብሔር ሞገስ ጥራይ ርኸብ ሓወይ ሓፍተይ። ሞገስ ይብዝሓልኩም። ኣብ ዝኸድኩሞ ሞገስ፣ ኣብ ዝኣተኹሞ ሞገስ፣ ንዝደለኹሞ ሞገስ። ኣሜን። ሞገስ ተበዚሕልካ ኩሉ እዩ ዝኸፈት። ንሱ ዝኸፈተ ማንም ዝዓጽዎ የለን። ስለዚ ኣብ ቅድሚ እግዚኣብሔር ሞገስ እንተ ደኣ ረኺበስ ክመልሰኒ እዩ፣ ንዕኡ ንማሕደሩን ድማ ከርእየኒ እዩ። 26፣ ኣይፈትወካን እንተበለኒ ግና፣ ሰምሩላ እስከ፣ እዚኣ እያ እታ ናይ ፍቕሪ። ኣይፈትወካን እንተበለኒ ግና፣ ኣታ እግዚኣብሔር ከምኡ ይብልኒ። ብፍጹም እንዳኣበስካ፣ እንዳተጋገኻ፣ እንዳባላሸኻ ኩሉ ግዜ ወደይ ይብል። ንምንታይ? ፍቕሪ ዝኾነ ኣቦ ስለ ዝኾነ። ኣይፈትወካን እንተበለኒ ግና፣ እነኹ ባህ ከም ዝበሎ ይግበረኒ በለ። ዳዊት ድማ በቲ መዳይቦ ደብረ ዘይቲ ደየበ። ክድይብ ከሎ ኸኣ በኸየ። ንሱ ድማ ርእሱ ተገልቢቡ ብዘይ ሳእኒ ይኸይድ ነበረ። እቲ ምስኡ ዝነበረ ኩሉ ህዝቢ ኸኣ ነፍሲ ወከፍ ርእሱ ተገልቢቡ ደየበ፣ እናበኸየ ድማ ደየበ። ዳዊት እንታይ ኢለኩም? ኣኽሊል ዘለዎ ንጉስ እዩ። ኣኽሊል የለን ምስኡ። ርእሱ ተጎልቢቡ ብሓዘን ይበኪ። ጥራይ እግሩ ስደት መከራ ንሱ ጥራይ ከይከውን፣ ብዙሓት ሰባት ንዳዊት ክስዕቡ ብሓዘንን ብመከራን ይሓልፉ ኣለዉ። ሎሚ ሓወይ ሓፍተይ፣ ብኸምዚ ዓይነት ህሞት ኩነታት ትሓልፍ እንድሕር ኣለኻ፣ ትሓልፊ እንድሕር ኣለኺ፣ ፍቕሪ ኣምላኽ ወይ ከዓ ፍቕሪ ኣቦ ካባኻ ኣይተፈልየን። ክትሰርሓኒ ደሊኻ ብዘይፈልጦ ጎደና ወሲድካኒ። ክሰርሓካ፣ ክጸርበካ ደልዩ እግዚኣብሔር ግና ዘሕልፈካ ጎደና ኣሎ። ክትሰርሓኒ ደሊኻ ክትጸርበኒ ብዘይፈልጦ ጎደና ወሲድካኒ። ዋው! እግዚኣብሔር ዝተመስገነ ይኹን። እሞ ዳዊት እንታይ ገይሩ? ናይ ዳዊት እንታይ ኣጋጢሙ? እግዚኣብሔር ተዋጊኡሉ እስከ በሉ። እግዚኣብሔር ተዋጊኡ። ነቶም እከይ ዝመኽሩ ንእከዮም ጠውዩ፣ ሓሳብ ኣቢሰሎም ኣብ ልዕሊ ዳዊት ዝነበረ ኣጀንዳ ጠምዚዙ፣ ዕድል ከም ዝወሃብ ዳዊት ገይሩ። ግዜ ኲናት ኣኺሉ፣ ግዜ ውግእ ኣኺሉ፣ ናብ ዱር መጺኦም፣ ሰራዊት እስራኤል መጺኦም ንንጉስ ክቐትሉ። 20,000 ሰራዊት ንምንታይ መይቱ? 20,000 ሰራዊት ኣብዚ ኲናት እዚ ሃሊቑ። ኣብ ምንቲ ምንታይ? ስለምንታይ? ሓደ ሓደ ግዜ ድላይ ናይ ሓደ ሰብ ክንገብር ክንብል ማእለያ ህይወት ከም ንኸፍል ትፈልጡ ዶ? ብሃገር ደረጃ ይኹን፣ ብሕብረተሰብ ደረጃ ይኹን፣ ብዓዲ ደረጃ ይኹን፣ ብዓሌት ደረጃ ይኹን፣ ብማሕበር ደረጃ ይኹን፣ ናይ ውልቀ ሰብ ጉዳይ ከይንፈትሕ ክንብል ብሚልዮናት ዝግመት ገንዘብን ህይወትን ነሕልፍ። 20,000 ሰባት ተቐዚፎም። ኣቢሰሎም ከኣ እዚ ጉዳይ እዚ ከርክቦ ክሃድም ምስ ደለየ፣ ዱር ጫካ እንዲሞ ኣብ ኤፍራይም ዝበሃል ቦታ ዱር ዝኾነ ጫካ እዩ እዚ ቦታ እዚ። ሓኒቑ ሒዝዎ ብርእሱ። ጨጓር ነበረ፣ ነዊሕ ጨጉሪ። ጠልጠል። በቕሊ ከዓ ሓሊባቶ ከይዳ ፈረስ። ሓያል ተዋጋኣይ በጃኹም ኢሉ ጽኑዕ ኪዳን ኣእትይዎም ዝነበረ ዝጥሕስ ኢዮኣብ ዝበሃል ጨካን ሰብ ነይሩ። ሓደ እኳ ረኺብዎ እዩ። ጽኑዕ ኪዳን ከእትወኩም ዳዊት ሰሚዐ እየ። ስለዚ ክወቕዖ ኣይደለኹን። ኣታ ተትሽምሽሞ ስብ ዕጽፍታት ህያባት ምሃብኩኻ። ኪድ ኢሉ ኣርባዕተ ግዜ ሸኺሉ ሸኺሉ ወቒዕዎ። ዳዊት እንታይ ገበረ? እዚ ኣቦ ምስ ውሉድ፣ ውሉድ ነቦኡ ከሳጉጎን ክቐትሎን ህርድግ ክብል ከሎ፣ ዳዊት ብሞት ወዱ ኣቦ ብምዃኑ ረኣይዎ። ሓዚኑ፣ በኽዩ። ኣቢሰሎም ወደይ፣ ኣቢሰሎም ወደይ፣ ንምንታይ እዚ ነገር እዚ ረኸበካ? ኣነ ኣብ ክንዳኻ ብኻ መይተ ኢልዎ። ዋ! ንምንታይ? ባህሪ ኣቦ፣ እታ ነጥቢ ሓዝዋ። ባህሪ ኣቦ፣ ውሉድ ነቦኡ ተሲኡ ክቐትሎ ከብቅዕ፣ ኣቦ ግና ከምኡ ጨካን ኣይኮነን። ዳዊት ብስጋ እኳ ባህሪ ኣቦ ካብ ተላበሰ፣ ሰማያዊ ኣምላኽካ ደኣኸ፣ ጻድቕ ዝኾነ ኣምላኽካ ደኣኸ፣ ኣበር ኮለካ ዝሓቐፎካ ኣቦኻ ኣቦኺ ደኣኸ። ሓቀይ? ያ? ኣቦ ናይ ስጋ እኳ ፈቃር ካብ ኮነ፣ ርሕሩሕ ካብ ኮነ፣ ብህይወት ህይወት ሂቡ ዝዓደገና ኣምላኸይ ግና ኣይሓድገካን ኣይጥንጥነካን፣ ኮታ ዕሽሽ ኣይክብለካን እየ፣ ኣብ ኩሉ ስፍራ ኣለኹ ዝብል ኣምላኽ። ኣሜን። ዘኽታም ኣይኮንካን ሓወይ ሓፍተይ። ዘኽታማት ክትኾኑ ኣይሓድገኩም። የሱስ ዝተዛረቦ ቃል ዮሃንስ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ፣ ብኣቦኹም እመኑ፣ ብሓውኹም ከኣ እመኑ። እቲ ቃል ከምኡ እዩ ዝብል። ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። ኣበይ? ኣብ ቤት ኣቦይ። ኣብ ቤት ኣቦና ብዙሕ ማሕደር ኣሎ። እዚ ተደይከውንሲ ምበልኩኹም ነይረ። ከይደ ስፍራ ከዳልወልኩም፣ ናብቲ ማሕደር ናይ ኣቦይ ከኣ ተመሊሰ እንታይ ክገብረኩም እየ? ክወስደኩም እየ። እዚ ተስፋ እዚ ዘለና ህዝቢ ኣምላኽ እኳ ኢና። ነደንግጽ ሰባት ኣይኮንናን። ንብዙሓት እነጸጉ ሰባት ኢና። ተስፋ ዘለና ሰባት ኢና። ሰማያዊ ኣቦ ዘለና ሰባት ኢና። ኣሜን። ናይ ስጋ ኣቦኻ ክሓከካ እየ ስምካ ክብለካ ይኽእል። ሰማያዊ ኣቦኻ ግና፣ ናይ ምድሪ ኣቦኻ ማንነትካ ዋላ እንተሓኸኾሲ፣ ኣብ ሰማይ ግና ዝተሓኸካ ሰብ ኣይኮንካ። ንኸይትሕከኽ ደም የሱስ ክርስቶስ ዓዲጉ ብዘይሕከኽ ነገር ገይሩ ውሉደይ ኢሉ ጽሒፉ። ተፈጸመ። ኣሜን። ብዙሓት ሰባት ክሓኩኻ ይደልዩ ይኾኑ፣ ግን ኣይትሕከኽን ኢኻ። ዘይትሕከኽ ውሉድ ኢኻ። ኣሜን። ዘይትሕከኽ ውሉድ ኢኻ። በቃ ማንም ክሓከካ ኣይክእልን። እዚ ኣምላኽ እዚ እዩ ኣቦና። እሞ መጽሓፍ ቅዱስ ክዛረበና ከሎ ኣሕዋተይ፣ ከም መራሕቲ ኣገልገልቲ ኣምላኽ ኣቦታት ኣለና። ከም መራሕቲ ናይ ክፍልታት ኣቦታት ኣለና። ናይ ኣቦ ፍቕሪ ከነርኢ ይግባኣና። እቲ ክፍሊ ነንሕድሕዱ ብምግዝዛእ ባህሪ ውሉድን ኣቦን ክህሉ፣ ኣብ መንጎ ኣገልገልትን ማሕበርን ብምግዝዛእ፣ ከምቲ ኣቦ ምስ ወዱ ዝነበረ ሕብረት ብምግዝዛእ፣ እቶም ኣቦታት ነቶም ውሉድ ክሓልዩሎም። ፍቕሪ ኣምላኽ ከመይ እያ? ብዘይ ኣድልዎ እስከ በሉ። ብዘይ ኣድልዎ ክጥምተኩም እግዚኣብሔር ጸዊዕኒ። ንገለ ክንእድ፣ ንገለ ክወቅዕ፣ ንገለ ክሸይም፣ ንገለ ከቕምጥ፣ ንገለ ክስታይ፣ ንገለ ክስታይ ዘይኮነ፣ ባህሪ ኣቦ እንታይ እዩ? ንኹሉ ሓቓፊ እስከ በሉ። ሓቓፊ። ወላ እንተበደልኩም ኣቦ ሓቓፊ። ሰማያዊ ኣቦ ካብ ሓቖፈኩም ከመይ ገይሩ እዩ ነቲ ናይ ስጋ መንፈሳዊ ኣቦ ከርሕቐኩም ዝኽእል? ከርሕቐኩም ኣይክእልን እዩ። እንታይ ክገብር ይግብኦ? ክሓቁፍ ይግብኦ። ሓቖፍቲ ይግበረና። ኣሜን። ኣቱም ውሉድ፣ ነቶም ኣቦታት ከምቲ ዝግባእ ጌርኩም እኳ እንታይ ግበርዎም እዩ? ኣኽብርዎም፣ ተኣዘዝዎም። መንፈስ ኣቦን ውሉድን ኣብቲ ማሕበር ክነግስ ከሎ ክንደይ ጥዑም መሲልኩም። ስለዚ ኣብ መወዳእታ ክበኩም፣ ነፍሲ ወከፍ እዩ፣ ንሓደ ኣይኮነን። ሽምኩም ኣእትውሉ። ኢሳያስ 43 ካብ 1 ስጋብ 4። ኣቦ ከመይ ዝበለ ፍቕሪ ከም ዘፍቅረካ፣ ኣቦ ከመይ ዝበለ ፍቕሪ ከም ዘፍቅረኪ፣ ወላ ንስኺ ጠንጢንክዮ፣ ዋላ ንስኻ ጠንጢንካዮ፣ በቲ እግዚኣብሔር ዘይደልዮ ጎደና እንተሓለፍካ፣ ኣቦ ግን ምሳኻ እዩ እስከ በሉ። ኣቦ ምሳኻ እዩ። ኣይሓድገካን ኣይትንትነካን፣ ኮቶ ዕሽሽ ኣይክብለካን። ከምዚ እዩ። ሕጂ ግና ኣታ ፍረዝጊ ወደይ፣ ሽምኩም ኣእትውሉ እስከ። ሃሌሉያ! ኣምላኽ ብቲፎዞ ብሕብረት ኣይኮነን ዝጽውዓካ፣ ብውልቅኻ እዩ ዝደሊ። ኣንታ ያዕቆብ፣ እቲ ዝፈጠረካ፣ ኣንታ እስራኤል፣ እቲ ዝደኮነካ እግዚኣብሔር ከምዚ ይብል፣ ተበጀካ እየ እሞ ኣይትፍራህ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ኣሜን። ኣነ ናይ ኣምላኽ፣ ኣምላኽካ ናተይ። በቃ። ንስኻ እንታይ ኢሉ? ናተይ ኢኻ። ብማያት ምስ እትሓልፍ ምሳኻ ክኸውን እየ። ብውሕጅ ምስ እትሳገር ከኣ ኣይከጥሕለካን እየ። ብሓዊ ምስ እትኸይድ ኣይክትነድድን ኢኻ። ሃልሃልታ ሓዊ እውን ኣይክህምኸካን እዩ። ኣነ እግዚኣብሔር ኣምላኽካ፣ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብጺ በጃኻ፣ ንኢትዮጵያን ሳባን ኣብ ክንዳኻ ኣሕለፍኩ። ኣብ ዓይነይ ብሉጽን ክቡርን ስለ ዝኾንካ፣ ስለ ዘፍቀርኩኻን፣ ኣብ ኣዒንቲ እግዚኣብሔር ክቡራትን ፍቱዋትን ብሉጻትን እሞ ኸኣ ስለ ዘፍቀርኩኹም ይብል ኣሎ። ኣብ ክንዳኻ ሰባት፣ ኣብ ክንዲ ህይወትካ ድማ ህዝብታት ክህብ እየ። ኣብ ክንዳኻ ምን? ሰባት። ስለምንታይ ኢለኩም እየ። ንኣምላኽ ሕጂ በበይና ንፈልጦ ዘለና፣ ብኣምላኽነቱ ከይትርእይዎ። ኣምላኽ ንኹሉ ሰብ ፍቕሪ እዩ። ፍቕሪ እዩ። ኣቦ ዝብል መንፈስ ውሉድነት ምስ ተቐበልና፣ ኣቦ ዝጽውዕ ነገር ግን፣ ኣቦ ካብቶም ካልኦት ኣብሊጹ ንህዝቡ፣ ነቶም ናቱ ውሉድ እንታይ ይገብር? ይከናኸን፣ ይዋጋእ። ስሊኦም እንታይ ይገብር? ስለዚ መዝሙር ዳዊት 91 ዋላ ተኸድና ዝሓለፈ ከምኡ ኢለኩም ነይሩ። ኣብ ጥቓኻ 1000፣ ኣብ የማንካ 1000 ክወድቁ እዮም። ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትጥምቶም፣ ሬሳኣን ዝረኸቦ መስታ ክትርኢ ኢኻ። ንስኻ ግና ጎይታይ መዕቆብየይ ኢኻ ስለ ዝበልካ፣ ነቲ ልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን። ስቓይ እውን ኣብ ድኳንካ ኣይክቐርብን እዩ። ስቓይ ኣብ ድኳነይ ዘይቀርብ እንድሕር ኮይኑ፣ እቲ ምስጢር እንታይ እዩ? ኣቦ ምሳይ ስለ ዘሎ። ኣሜን። ክእለተይ ኣይኮነን፣ ዓቕመይ ኣይኮነን፣ ናተይ ጥበብ ኣይኮነን፣ ናተይ ሃብቲ ኣይኮነን፣ ናተይ ጽባቐ ኣይኮነን። ኣምላኽ ግና ናተይ ተዋጋኢ ሰራዊት ስለ ዝኾነ። ስለዚ ኣምላኸይ፣ ኣምላኸይ ኢኻ እስከ በልዎ። ንስኻ ኣቦ ኢኻ፣ ዘይትቕየር ኣቦ። ተደኸምኩ ኣይትቕየርን፣ ተወደቅኩ ኣይትቕየርን፣ ተነፋዕኩ ኣይትቕየርን። ኣድልዎ ዘይትገብር፣ ብሓንቲ ዓይኒ ምስ ኣሕዋተይ እትኣሊ ኣቦ ኢኻ። ኣሜን። እዚ ኣቦ እዚ እዩ ዘለና። ሃሌሉያ። ስምካ ይባረክ እግዚኣብሔር። ተመስገን እስከ በልዎ። ክብሪ ሃብዎ ነዚ ኣምላኽ እዚ።